መፅዮምኒ ፍርሓት ይሕዘካ። ኣብዚ ገዛይ መፅዮም ካመራ ገይሮም ወይ ፖሊስ ይደልዩኒ ኣለዉ። በቃ ኣብ ሓንጎልካ እዩ ግን እዚ፣ ተረዲኹምኒ? እዚ ሕጂ ንኣብነት ብዙሕ ግዜ እዚኦም ዓይነት ሰባት፣ ከምዚ ዓይነት ሰባት ብዙሕ ግዜ እንድሕር ተፈቲሾም፣ ኣነ ባዕለይ ኣለዉ ዝፈልጦም፣ ወይ ድሓር ከማን ዝሓተትኩም ቫይታሚን ዲ ናትካ ፈቲሽካዮ ዶ ትፈልጥ? ያ ከመይ ጌርክ ፈሊጥክ ቫይታሚን ዲ ማራ ጎዲሉ ኣሎ ናትካ ኢሎምኒ። ያ እዚ ከማን ሓደ እቲ ናትካ ከምዚ ምዃንካ እቲ ናይ ቫይታሚን ዲ ክኸውን ይኽእል እዩ ገለ ይብሎም ማለት እዩ። ሕጂ ቫይታሚን ዲ ጉድለት እንድሕር ኣለካ እዚ ፍርሓት ከማን ዘይወፅእ ፍርሓት ክሕዘካ ክእል እዩ። ስለዚ ቫይታሚን ዲ ከኒና ኣይፈቱን እየ ከምቲ እስኩም ትብሉኒ እቲኦም ሓበሻ ዝፈልጦም ዝቐርቦም ውሰዱ ገለ ክብሎም ከለኹ ክላእ ቫይታሚን ዲ ኣይድልየናን እዩ፣ ኣብ ዓድና እኹል ፀሓይ ረኺብና ኢና ገለ ኢሎም ይምልሱልካ። እዚ ግን ሲሪየስ ቶፒክ እዩ። ቫይታሚን ዲ የድልየና እዩ። ፃዓዱ ከማን ኣለዉ ሕጂ ፃዓዱ ዝፈልጦ ሙሉእ ዓመት ዝወስዱ በቃ ኣይኣክልን እዩ እዚ ፀሓይ ዘብዞ ፀሓይ ከማን ንባዕላ እንድሕር ማለትስኒ።